أبزنا يلومي فيديو حانتو قال أباخا زلوا دليت مفلات انت دليخا كتعزبهم زلكا نقرات يخنقركا نزي زنقركا كام مفتان فتيمكا دحر كي تبدل بزعباخا استحسب دو وي فقر حيزوا دو يخوني لكا تحسب انت غينكا بقليلو خطفلت قالو تخيل نقرات يخنقركا هيفني مساقم زلهم كم يارلهم دحانديهم انكو عبد دحان ناب channel مساقم اندابلكو ناب channel حدش انت لهم دما سبسكرايب كتقبرو تحتنا عدمكم نتبابي جيزي يوزفنوا لكم فيديوهات بقليلو نمركاب دما نتانايك اجل ملكت او قوائكم سناي مكتتال نحنا دك انستيو تفطرونا انت عينت كم زخونه ردئت زهبكم يزخون بتفطرونا سمعتنا قطتا خنقلص زي نخلينا انتي دقا بتزواواري ወይ በአንጻሩ ዝመስል ክንገልጾ ኢና ንፍትን ነዚ ድማ ንስኻትኩም بقليሉ ክትርድኡልና ኢና ንጽበ በዚ ድማ መብዛሕትኩም ኣወዳት ንሓንቲ ጓል ክትርድኡዋ ዘይከኣል ዝመስል ሎሚ ግን ነጸገም ቀሊል ዝገብር ምኽሪ ሒዘልኩም መጽያለኹ ከም ትፈትያ ዘለኹ ፈትያት እንትኸውን ዶ ከሓታዶ ወይስ እንብትብለን እንትኸውን እንዳበልካ ትፈርሖ ትጠራጠሮ ነዚ ሁሉ ነገር ክትርዳእ ክሕግዘካዩ ቀዳማይ كم تفتي خايا زلخا فتياتك خم زلا ترقاقصلو زخونه فيبر كتقبر الكحتتا ازي زقله لمن قديو نحنا والد انت فتينا بفلاي نزفكرنا يودي زخونه عينت نجر كم مقبار دحراي نبلنينا زللنا ناي جبانا عراقفنا نهبو بز خمز بمقبارنا فقرنا نقلد كم تفلطوا بتزللنا ناي حبرتسب ባህልን ጸቅጥን بقالات ناي مزراب تفرت يبلنا فقرا نخطر اجن نسخا زحاتت كاي ነገር ንኹሉ ተገዲሰ ኣትገብሮ ጣዕሚ ካብ ዓቕማን ላዕሊ ተዘይኮይኑ ማለት እዩ ብናኣሽቱ ነገራት ዋላ እንተፈቲንካ ንዓኻ ንምሕጓስ ኢላ ከመይ ቀልጢፋ ከም ትገብሮ ተዓዘብ ልክዕ ከም ዝዓብ ዕድል ከም ዝሃብካ ያተቆፅሮ ምክንያቱ ፍቅራ ትገልጸሉ ተርእየሉ መንገዲ እዩ ንስኻ ፌቨር ምስተሓታ ድማ ኣባይ ዝኾነ ፍቅሪ ስለ ዘለዎ እዩ ነዚ ኸሓተ እንደፊርያ ትብል ስለዚ በዚ ዝቐለለ መንገዲ ዝኾነ ነገር ክትሕልፈልካ ብምሕታት በቲ ትህበካ መልሲ ኣባኻ ዘለዋ ስምዒት ክትፈልጥ ትኽእል ነቲ ዝሓተትካ ክትገብሮ ፈቃደኛ ተዘይኮነት ማለት ከምቲ ዝበልኩኹም ከቢድ ካብ ዓቕማን ላዕሊ እንተዘይኮነ ንኣሽቱ ነገራት ክትገብረልካ ፈቃደኛ ተዘይኮነት ኣብኡን ከለኻ መንገድኻ ቀይር ምክንያቱ እመነኒ በኣኻ ተዳእ ተሳሒባላ ናትካ ኣቓልቦ ትደል እንተኾይና ነቲ ተሓታ ነገር ከም ዕድልያ ትጥቀመሉ ክትገብሮ ከም ትኽእል ድማ ርግፀኛ ኮይነ ይነግረካ ካልኣይ ከምቲ ንስኻ ፈቲኻያ ዘለኻ ንሳውን ተገዲሳትልካ ከም ዘላ ትፈልጠሉ መንገዲ ፍሉይ ሰዓት መሪፅካ ኣብ ከምዚ ሰዓት ደቂቕ ደውልለይ ወይ ቴክስት ግበርለይ ዝብል ሕቶ ሕተታ እመነኒ ሓንቲ ሰከንድ ከይሕለፈት ሽዑ ንሽውያ ትምልሰልካ ቴክስት ትገብር ወይ ድማ ትድውል ከምዚ እንተጌራ ሙሉእ ብሙሉእ ካብ ኣቓልቦ ረኺብካ ኣለኻ ማለት እዩ فتياتك لا مالتي نز قليل حتى بمحتاج أبغانتي عين السمعت كم زلوان مفلات سخلك أي من البات أبغاتكم أبودات قرب كتدانا وقيت خليهم قال جن أنت فتيا كم زاي كونتن دليكي ويدول اللي بستبلا سكند همان يتدونجينا لازم مستوى عليك تقلالك بس دما أبغى زلوا فتوة أنت قداس النت بفلات تقلها ويدما كلام مغنيات نعاقنتي دسبلك أنت يتفتو تعذيبا نعوقت قبل الكخت في التنكر لها طريقها أب نفس وقف دقيق ساعات أبا أمور أوشت خمسة لخات فلتقلو أوشت سكند قالوه مستبلكاي لذا أنصار أنت خوين دما نسخة أفكاري تقالات النيلكا كتحسب يبلكا سازاي كم تفتوكا ويدما بأخا كم تحسب تفلتقلو بالتعم قليل منقدي أب هيوتك تقرفهم زلوا حما قلبدتات قدافيو انتيلكايا مستحاد قوي من البات ازي كم تحاد حدا أوالد بفقرنا يتود تسعيرا تغلال بارياناتو يخونامو نتقوم خبل أبيز زقبرن عينت فقرا وركب زي كونه نسخة بالتعمي بلب سلة فتوى حاليو تستحوسو سناي مغر سامعة نخبر خوي سلة تفكرة نعاها كي تخسري لا تغيري نقاب النت شلالت النت نغد حدك رسمت ممان نغد هانت قال نتعنا زقودو نقرات نغد حدك تقرب لحدو متى نسخة تكون إلى أتغير اتمسخة زلو حق انيا فقري إنسباير قبرالو مالتيو نزي حدا جيزي تخكلنيا سباتنا بهيوتنا مزمزو هيوتنا زغير سلازن نسخة سلا تفكرة حما اندا خيدت كتري عيدة لخان نسا دما سلا بلب تفكرة كان تخبرك كان من انتها ختبل تسعر الله مالتي بزي دما فقرهم نايكلتيهم حدا عينة ميزان كم زلوه كتفلت تخيل رابعي كم زفتوتكا
ወይ ድማ ብዛዕባኻ ከም ተሓስብ ትፈልጠሉ መንገዲ ምስ ቤተሰባ ወይ ፈተውታ ንኸተፋልጠካ ምሕታት እዩ እታ ብልብ ትፈትወካ ምሳኻ ስምዒት ዘለዋ እንተኾይና ኣባኻ ስምዒት ዘለዋ እንተኾይና ብፍሽኽታ ደስ ኢልዋ ተፋልጠካ ንዓኣ ተመሊሱ እትሕቶ ይሐጉሳ እዩ ብዘይ ጥርጥርያ ድማ ሓራይ ትብል ነዚ ክትገብር ዝቐለላ ድማ ኦሬዲ ብዛዕባኻ ተነጊሮም ኣለዉ መዓዝ ተኣልክ ተፋልጥና ክብሉ ጀሚሮም ኣለዉ በዚ ድማ ብርእሰ ምትእምማን ከይወዓለት ከይሓደረት ምስ መሓዙታ ቤተሰባ ክትላለየካ ትደሊ እዚ እቲ ዝቐለለ መንገዲ እዩ ነዚ ሕቶ ዝፍቓደኛ እንተኾይና ኣባኻ ዘለዋ ስምዒት ክሳብ ሓዳር ወይ በዓልቲ ቤት ክትከውን ትምነየካ ከም ዘላ ዝሕብር እዩ ሓምሻይ ከም ዝፈተወትካ ወይ ድማ ኣባኻ ስምዒት ከም ዘለዋ ትፈልጠሉ መንገዲ ዝነገርካያ ኣገዳሲ ዝኾኑ ነገራት ዕላላት ፈፂማ ይትርስዖምና ሓደ ንኣብነት ዕለተ ልደትካ ተገዲስ እያ ትዝክሮ ወይ ኣገደስቲ ዝኾኑ ኣብ ሂወትካ ክዝክሮም ወይ ክትሳተፎም ትደሊ ነገራት ልክዕ ከም መዘኻኸሪ ደብተር ኣብ ልባ እያ ትሕዞ እዛ ጓል እዚኣ ንስኻ ኣብ ልባ ዓብ ቦታ ሒዝካ ኣለኻ ማለት እዩ በንጻሩ እውን ንስኻ ኣብ ሂወትካ ዓብ ቦታ ዝሃብካዮም ሰባት ተኽብሮም እያ ከምዚ ኢኮሎም መዓንቲ እንዳበለት ንስኻ ዝረሳዕካዮ ተዘኻኽረካ በዚ ድማ ንሳ ኣባኻ ዘለዋ ተገዳስነት ክብረት ፍቕሪ መዐቀኒ እዩ ሻድሻይ ሓንቲ ጓል ብዛዕባኻ ከም ተሓስብ ትፈልጠሉ መንገዲ ናይ ፍቕሪ ሕቶ ብምቕራብ እዩ ናይ ፍቕሪ ሕቶ ብብዙሕ መንገዲ ይግለጽ እዩ ብኣካል ረኺብካ ምዝራብ ተዘይኪኢልካ ብደብዳቤ ምግላጽ ትኽእል ኢኻ እዚ ፋሽኑ ሓሊፉ ክትብሉ ትኽእል ኢኹም ብቴክስት ምሕታት ትኽእል ኢኻ ቴክስት ተዘይኣንበበቶኻ እንተኢልካ ድማ ብፈተውትኹም ጌርካ ክትሓታ ትኽእል ብዙሕ መንገድታት ኣሎ ነዞም ኣብ ላዕሊ ዝረኣናዮ ምልክታት ተዘይርኢኻ እቲ ኣባኻ ዘለዋ ስምዒት ብግልፂ ባዕላ ክትነግረካ ተደሊኻ ከም ዘፍቀርካያ ክትነግራ ትኽእል መልሳ ድማ ስማዕ ኣባኻ ዘለዋ ስምዒት ሓደ ዓይነት ፖዚቲቭ ጥራይ ክኸውን ኣይትጸበ ደቂ ኣንስትዮ ኩሉ ግዜ ኣወዳት ክሓቱና መጀመርያ ኢና ንጽበ ስለዚ ናይ ብሓቂ ኣብ ልባ እንተጸኒሕካ እቲ መልሲ ናታ ብዘይ ጥርጥር ብዘይ ምድንጋይ ሓራይ ዝብል እዩ ዝኸውን ክሓስበሉ እየ ኣይተዳለኹን ገለ ዝብል መልሲ ኣብ ምልክት ሕቶ ዘእቱ እዩ ስለዚ ናይ ፍቕሪ ሕቶ ብግልፂ ሓቲትካያ ሓደ ዓይነት መልሲ ጥራይ ኣይትጸበ ኖ ወይ ድማ ሓራይ ነዚ ከም ጠላዕ ሕሰቦ ተነፂጋቶ ብፍጹም ሕማቕ ስምዒት ከይስማዓካ እዚ ንዓኻ ብጣዕሚ ነፃ ዝገብር ዓብ መንገዲ እዩ ተዘይኮነ ካልእ መንገድኻ ክትገብር ትኽእል ኢኻ ኣብ ህልኽ ምእታዋ የድልየካን ወይ ድማ ብዘይ በኣኸ ኣይነብርኔ ገለ ምባል ኣይድልየካን እዩ ብዝተኻእለካ መጠን ንቕድሚት ምርኣይ ጠራይ ዘለካ ኣብ ቅድሜኻ ዘሎ ዕድል ሓደሽቲ ሰባት ንዓኻ ትኸውን ኣብ ቅድሜኻ ከም ዘላ ምእማን እዩ ዘድልየካ ስለዚ ቅድሚ ምሕታትካ ነዚኦም ዝረኣናዮም ነጥብታት ብምስትውዓል ብምሕታት ኣባኻ ዘለዋ ስምዒት ክትፈልጥ ትኽእል ኢኻ ክሳብ መወዳእታ ስለ ዝተኸታተልኩምኒ ብልቢ እየ ዘመስግን ነዚ ሓሳባተይ ተደኣ ፈቲኹሞ ተተሰማሚዕኩም ምሳይ ላይክ ሳብስክራይብ ብምግባር ሳፖርት ግበሩኒ ሕቶ ወይ ርእቶ እንተለኩም ኣብ ታሕቲ ጻሓፉለይ ርኤ ክምልሶ እየ